እግዚኣብሔር ዝተመስገነ ይኹን። እምበኣር ናይ ሎሚ ትምህርትና ኣብ ወንጌል ማርቆስ ኢና ክንርኢ። ኣብዚ ምዕራፍ እዚ፣ ኣብ ምዕራፍ 4 ከፊላዊ ርኢና፣ እቲ ምዕራፍ 5 ዘሎ ዝያዳ እንመሃሮ ሓሳብ እዩ። ናይ ትምህርቲ ኣርእስቲ ስብከተይ ከኣ ናይ ህይወት ለውጢ ከባቢኻ ክትገዝእ ይገብረካ። ሓደ ሰብ፣ ሓደ ክርስትያን ናይ ህይወት ለውጢ እንድሕር ኣለዎ፣ ከባቢኡ እንታይ ክገብር ይጅምር? ክገዝእ እስከ በሉ። ክገዝእ ይጅምር። ኣብዚ ቃል እዚ መጺና ክንርኢ ከለና፣ ዓለምና ኣብ ትሕቲ ክልተ ግዝኣታት እያ ትነብር። ዓለምና ኣብ ትሕቲ ክልተ ግዝኣታት ትነብር። ስለዚ ሰብ ከኣ ኣብ ዓለም ስለ ዝነብር፣ ኣብ ትሕቲ እዞም ክልተ ግዝኣታት እንታይ ክኸውን ኣለዎ? ናይ ግድን ኣንደር ኮንትሮል ክኸውን ኣለዎ፣ ክተሓዝ ክኽእል ኣለዎ፣ ኣብ ትሕቲኦም ክኸውን ክኽእል ኣለዎ። ስለዚ ሰብ ብሓይሊ ናይዞም ክልተ እዩ ናብርኡ ዘካይድ፣ ዕይኡ ዘካይድ። ኣብዚ ክንሪኦ ከለና፣ ሰብ ድማ በቲ ኣብ ህይወቱ ኣግዚእዎ ዘሎ ሓይሊ ገይሩ ንኸባቢኡ ክገዝእ ይጅምር። ንኸባቢኡ እንታይ ክገብር ይጅምር? ክገዝእ ይጅምር። ስለዚ እቲ ሓደ ክንብል ከለና፣ ኣብቲ ቀዳማይ ናይቲ ሓደ ሓይሊ ኣባኻ ኣዝዩ ክግለጽ ክዓቢ እንተኾይኑ፣ ንስኻ ኣዚኻ ዓቢኻ ክትረአ ኣለካ። እቲ ሓደ ሓይሊ ኣባኻ ኣዝዩ ክዓብን ክግለጽን እንድሕር ደሊኻ፣ ንስኻ ኩሉ ግዜ ዓቢኻ፣ ኣዚኻ ኸኣ ዝተረኣኻን ኣነ፣ ኣነ ዘብል ሓይሊ ሃልዩካ ክትዕጠቕ ኣለካ። እዚ ሓይሊ እዚ እንድሕር ርኢናዮ፣ ዝያዳ ፈርኦን ንርኢ። ሙሴ ምስ መጾ፣ እግዚኣብሔር ከመይ እዩ? ንእስራኤል ዝሓድግከ ዝብለኒኸ መን እዩ? ፈርኦን ዕቡይ መንፈስ ነይርዎ። ስለዚ ኩሉ ግዜ እቲ ናይ ጸልማት ሓይሊ ኣብ ሰባት ክዓዩ ከሎ እንታይ እዩ ዝገብሮም እንድሕር ክንብል ኮይንና፣ ኣንነት ወይ ከኣ ኣነ ዝብል ንነብሶም ኣዕብዮም ክረኣዩ ከም ዘለዉ ይገብሮም። በንጻሩ ኣብቲ ካልኣይ ሓይሊ ኸኣ እቲ ናይ ኣምላኽ ሰብ እንድሕር ኮይኑ፣ እግዚኣብሔር ኣብኡ ብሓይሊ ክግለጽ እንድሕር ኮይኑ፣ ነብሱ ኩሉ ግዜ ከጥፍኣን ከድቅቓን ይግብኦ። በንጻር ኩሉ ግዜ ትሕት ትብል ተኾይንካ፣ ኩሉ ግዜ ህይወትካን ስምካን ኣብ ቅድሚ ኣምላኽ ትድምስሶ እንድሕር ኮንካ፣ ክርስቶስ ክረአ ጥራይ ትዓዪ እንድሕር ኮንካ፣ ኣባኻ በንጻርኻ ሓይሊ ትዕጠቕ። ስለዚ እዚኣቶም ኣንጻር እዮም ንብል ኣለና። እቲ ቀዳማይ ኣብ ሰብ ክዓዪ ተኾይኑ፣ እቲ ሰብ እንታይ ክገብር ኣለዎ? ነብሱ ኣዕብዩ ክሪኣ ክኽእል ኣለዎ። ኣዝዩ ክጀሃር ኣለዎ። ኣነ ጥራይ ክብል ኣለዎ። እቲ ናይ ኣምላኽ ሰብ ከኣ ኣዝዩ እንታይ ክገብር ኣለዎ? ክጠፍእ፣ ክደቅቕ ክኽእል ኣለዎ። ስለዚ ኣብ ኢሳያስ 14፣ ህዝቅኤል 28 ምዕራፍ እንድሕር ኬድና፣ ውድቀት ናይ ሰይጣን ሓደ ካብቲ ህልውና ኣምላኽ ዝገበሮ ነብሱ ልዕሊ ኣምላኽ ክሰርዓ ስለ ዝጀመረ፣ ኣብ ልዕሊ ከዋኽብቲ ኣምላኽ ይብል ኣብቲ ቃል። ስለዚ ልዕልና ናይቲ ጥፍኣት እዩ፣ ትሕትና ግና ናይቲ ላዕሊ እዩ። ስለዚ ትሕት በሉ እሞ ንሱ ኸኣ እንታይ ክገብረኩም እዩ ይብለና ቃል ኣምላኽ? ልዕል። ኣሜን። እግዚኣብሔር ዝተመስገነ ይኹን። እምበኣር እዚ ኮይኑ እቲ መበገሲና፣ ኣብ ከባቢኡ ኣብ ትሕቲ ግዝኣቱ ዘእተወ ሓደ ሰብ ነይሩ። ከባቢኡ እዚ ኣብ ትሕቲ ግዝኣቱ እዩ ኣትዩ። ብስልጣን፣ ብሓይሊ። እዚ ሰብ እዚ ኣዝዩ ሓደገኛ ሰብ እዩ ነይሩ። ኣብኡ ዝዓዪ መንፈስ ጸልማት ንከባቢኡ ክቆጻጸር ብዙሕ ሓይሊ ተዋሂብዎ። ንከባቢኡ ንክገዝእ ብዙሕ ሓይሊ ተዋሂብዎ። ነቲ ሕብረተሰብ ኣብኡ ዘሎ ኣብ ትሕቲኡ ገይርዎ፣ ኣብ ትሕቲ ግዝኣቱ፣ ብምሉእ ነቲ ቦታ ተቋጻጺርዎ። ኣኽራናት ከይተረፈ ኣብ ትሕቲኡ እንታይ ገይርዎ? ተቋጻጺርዎ። እዚ ሰብ እዚ ኣብ ምድሪ ጌርጌሶን ዘሎ ሰብ እዩ። ናይዚ ሰብ እዚ ክንሪኦ ከለና፣ እቲ መለኮታዊ ኣብኡ ዘሎ ሓይሊ፣ ምዕራፍ 5 ማሪቆስ ካብ ጥቕሲ 1 ኬድና እንድሕር ርኢናያ፣ እቲ ቃል ከንብቦ ከምዚ ይብል፣ ናብ ማዕዶ ባሕሪ፣ ናብ ሃገር ጌርጌሶን መጹ። ካብ ጃልባ ምስ ወጹ፣ ብኡ ንብኡ ርኹስ መንፈስ ዝሓደሮ ሰብኣይ ካብ መቓብር ወጺኡ ተጓነፎም። እዚ ሰብ እዚ ወይ ሰብኣይ እዚ ርኹስ መንፈስ ሓዲርዎ ዘሎ ሰብኣይ እዩ። እዚ ጥራይ ኣይኮነን ሕጂ። እዚ ርኹስ መንፈስ ዝበሃል ኣብቶም ካልኦት እውን እኳ ሓዲሩ ኣሎ። ግን ካብቶም ካልኦት ንሱ ጸብለል ዘብል ሓደ ሓይሊ ኣለዎ። ፍሉይ ዝኾነ ሓይሊ ኣለዎ። ምኽንያቱ ኢልና ኢና፣ ናታቶም ሓይሊ ክዕጠቑ እንድሕር ኮይኖም፣ ንዕኡ ዝያዳ ከገልግልዎ ክኽእሉ ኣለዎም። ንሕና ኸኣ ናይ ኣምላኽ ሓይሊ ክንዕጠቕ እንድሕር ኮይንና፣ ዝያዳ ንኣምላኽ ከነዓይን ከነገልግሎን ይግብኣና። ስለዚ ንኣጋንንቲ፣ ንጸልማት፣ መንግስቲ ሰይጣን ከገልግል ምስ ጀመረ፣ ክዓዪ ምስ ጀመረ፣ ሓይሉን ስልጣኑን ዝንኡን ኣብ ከባቢኡ ክገዝእ ኣኽኢልዎ። ክሕዞ ዝኽእል ወላ ሓደ የለን። ስለምንታይ እንድሕር ኢልና፣ ኣግዚእዎ እዩ። ናይ ዓለም ብዙሓት ደረፍቲ ንርኣዮም። ደርፎም ንብዙሓት ሰባት ኮንትሮል ገይሩ ሒዝዎም፣ በቃ፣ ብሚልዮናት ብሓንቲ ደርፊ የእትዉ። ስለምንታይ? ተቋጻጺሮሞ እዮም ነቲ ሰብ። ካብ ከናፍሮም ብዝወጽእ ቃል ነቲ ሰብ እንታይ ገይሮሞ እዮም? ተቋጻጺሮሞ። ገለ ኸኣ ብዝለሃይዎ ትልሂታት ገይሮም ነቲ ደርፊ መቐረት ከም ዝህብዎ ንኣህዛብ ይገብሩ እሞ፣ ሰባት ብእኡ ልቦምን ኣእምሮምን ዘንቢሉ ኣደዳ ማእሰርቲ ኮይኖም ይነብሩ። እቲ ሓይሊ ናይቶም ዝሰምዕዎ ዶ ይዛይድ ዋላ ናይቶም ዝገብርዎ እንድሕር ክንብል ኮይና፣ ናይቶም ዝዓይዎ ይዛይድ። ስለዚ ክትዓይን ከተገልግልን ከለኻ ሓይሊ ትዕጠቕ። ኣበየናይ? ኣብ ክልቲኡ። እምበኣር እዚ ሰብኣይ እዚ ክንሪኦ ከለና ፍልይ ዘብል ካብ ከባቢኡ ሓይሊ ስለ ዝተዓጥቀ፣ ኣኽራናትን እቲ ህዝብን እቲ ቦታ ብምሉኡን ኣብ ትሕቲኡ ተቖጻጺርዎ፣ ኣብ ትሕቲ ግዝኣቱ ገይርዎ። ቀጺሉ ከምዚ ይብል፣ ንሱ ኣብ መቓብር ይነብር ነበረ፣ መቑሕ እኳ ከጽንዖ ዝኽእል ኣይነበረን። መቑሕ ተኣሲሩ ክሕዞ ኣይክእልን እዩ። መቑሕ እንድሕር ርኢናዮ፣ ብሓጺን ዝተዳለወ ሰንሰለት እትእሰረሉ እዩ። እዋ፣ ንሱ ኣይኮነን ክሰብሮሲ፣ ሓጺን ንሓጺን እንድሕር ጌርካዮምሲ ተጋታቲሮም እዮም ዝተሓዙ። እዚ ሰብ እዚ ግን ሓይሉ ካብ ናይ ሓጺን ዝብርትዕ ሓይሊ ለቢሱ። ሰብ ኣይኮነን ማለት እዩ። ሓጺን ለበስ እዩ ተቐይሩ ዘሎ። ስለምንታይ እንድሕር ክንብል ኮይና፣ እቲ ኣብኡ ዘሎ ኣጋንንታዊ ሓይሊ ተጻዒኑ ዘሎ፣ ንኸባቢኡ ንኽገዝእ ስልጣን እንድሕር ኣለዎ ኮይኑ፣ ሓጻዊን እውን ኣብ ትሕቲኡ ክግዝኡ ናይ ግድን እዩ። ስለዚ ብመቑሕ ይእሰር፣ ይበታትኾ። ስለምንታይ? ኣብ ልዕሊ መቓውሕ ከይተረፈ ስልጣን ዘለዎ ሰብ ኮይኑ። ቀጺሉ ከምዚ ይብል፣ ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቑሕ ይሰብሮ፣ ንሰንሰለት እውን ይበትኮ ነበረ እሞ፣ ከሕምቖ ዝኽእል ከቶ ኣይነበረን። ሕጂ ብዚኣ ሓንጽጽ። ነዚ ሰብ እዚ ከሕምቖ ዝኽእል ወላ ሓደ ነገር ኣይተረኽበን። ሰብ ከይንብል ሰብ ከምኡ እዩ፣ ዓቕሚ ይብሉን ኮይኑ። ሓጺን ድማ ኣብ ትሕቲኡ ተሳዒሩ ኮይኑ። ግዝኣት ብምሉኡ ኣብ ትሕቲኡ ገይርዎ። እዚ ጥራይ ከይኣኽሎ፣ ኣብ ጥቕሲ 5 መጺና ክንርኢ ከለና፣ ኩሉ ሳዕ ድማ ለይትን መዓልትን ኣብ መቓብር ኣብ ኣኽራንን ኮይኑ የእዊ። ለይትን መዓልትን ነቲ ከባቢ ኣብ ኣኽራን ኣብ በሪኽ ቦታ ደይቡ፣ ኣውያት ብምግባር፣ ጃህራ ብምግባር፣ ናቱ ሓይሊ ኣብቲ ሰብ መግዛእቲ ይገብር። ናቱ ቃል ኣብቲ ሰብ መግዛእቲ ይገብር። እቲ ሰብ ምሉኡ ኣብ ትሕቲ እዚ ናይ ጸልማት ሰብ ተገዚኡ። ነዚ ብምሉእ ከባቢ ኣብ ትሕቲ እዩ ገይርዎ። ስግኡ ኸኣ ብጽንጽለ ይበጥሕ ነበረ። ዋላ ሓደ ይከውን እዩ ስግኡ። ኣጋንንቲ ዝሓደሮ ሰብ፣ ፍሉይ ሓይሊ ናይ ጸልማት ዝዓጠቐ ሰብ። እዚ ሰብ እዚ ኣብ ማእከል እስራኤል ይነብር። ኣብ ማእከል እስራኤል ይነብር። የሱስ በቲ ከባቢ ክሓልፍ ከሎ፣ መንፈሱ ኣብ ሓደ ስግር ቦታ ብናይ ጸልማት ዓንኬል ዝተኸበ ህዝቢ ከም ዘሎ ኣስተውዒሉ። ጸልማት ዝገዝእ ኣብ ስግር ቦታ ርእዩ። ሰብ ከፍርሶ ከም ዘይክእል ርእዩ። ሰይጣን ብእኡ ዝዓዪ ካብ ኮነ፣ ኣምላኽ ከኣ ብናይ የሱስ እየ ዝብል ዘለኹ፣ ብናይ ክርስቶስ ውሉድነት ኣይኮነን። ኣብዚ የሱስ ከም ሰብ ኮይኑ፣ ሓይሉ፣ ቅልጽሙ ኣብ ልዕሊ እዚ ናይ ጸልማት ሓይሊ ከግዝእ ደልዩ ኣሎ፣ ከርኢ ደልዩ ኣሎ። ስለዚ መንፈሱ እዩ። ሓደ ነገር ክገብር ኣለዎ፣ ክሳገር ኣለዎ ናብኡ። ዘመንኩም ምስጋር ይኹነልኩም። ኣሜን። ናብቲ ኣምላኽ ዘርኣየኩም ናብኡ ምስጋር ይኹነልኩም። ምዕራፍ 4 ሕጂ ንመለስ። እዚኣ ምዕራፍ 5 እያ። ኣብ ምዕራፍ 4 እዩ። ስለዚ ጎይታ ብምስላ ክዛረቦም ምስ ጸንሐ፣ ትሕት ኢሉ ነቲ ህዝቢ ምስ ኣፋነወ፣ ብጃልባ ክሳገር ደልዩ። ናበይ? ናብቲ ግዝኣት ጸልማት ዘሎ። ናበይ? ናብቲ ኣጋንንቲ ዘለዎ ስፍራ። እቲ ህዝቢ ብናይ ጸልማት ዓንኬል ጅሆ ተታሒዙ ዘሎ ሓራ ክወጽእ ኣለዎ። ክርስቶስ ሓራ ከውጽእ ስለ ዝመጸ፣ ውጽኣት ሓራ ኢኹም። ዝኹንነኩም የለን። ኣሜን። ስለዚ ክርስቶስ ሓራ ከውጽኦ ደልዩ ነዚ ሰብ። ነዛ ምድሪ ሓራ ከውጽኣ ደልዩ። ንሕና ኢሉ ንሳገር። ናበይ ክሳገሩ? ሓወይ ሓፍተይ፣ ክትሳገር ከለኻ ሓደ ነገር ዝመጽእ ኣብ ህይወትካ ነገር ኣሎ። የሱስ ክሳገር ምስ ጀመረ፣ ጃላቡ ነበራ ይብለና። የሱስ ግና ናብ ሓንቲ ጃልባ ምስ ሃዋርያት ተሰቒሉ፣ ማዕበል ኣተንሲኡ። እዚ ማዕበል፣ እቲ ግዝኣት ጸልማት ሒዙ ዘሎ ሰብ፣ መንፈሱ፣ እቲ ካብኡ ዝብርትዕ ወዲ ኣምላኽ ክርስቶስ ኢየሱስ ክርስቶስ ይመጽእ ከም ዘሎ ስለ ዝፈለጠ፣ ናብ ግዝኣቱ ወዲ ኣምላኽ ዝበሃል ክኣቱ ስለ ዘይደለየ፣ ኮለጌና ማዕበል ኣላዒሉሉ። ንመን? ንወዲ ኣምላኽ። እቲ ምስጢር ኣብዚ ሓዝዎ፣ ጀላቡ ብዙሓት ከለዋ፣ ነታ ክርስቶስን ሃዋርያን ዝነበርዋ ጃልባ ንበይና ማዕበል ኣዳልዩላ። ስለምንታይ እቲ ካልእ ማዕበል ዘይተዳለወላ? ጉዳይ የብሉን ምስኦም። እሳቶም ትሑዛት እዮም። ጉዳዩ ምስቲ ናይ ኣምላኽ ሰብ ጥራይ እዩ። ሪኢኹሞ? ምስኦም ጉዳይ የብሉን። ትሑዛት እዮም። ኣበይ ከይከዱ? ኣብ ትሕቲ ግዝኣት ጸልማት እዮም ዘለዉ። ጉዳዩ ግና ምስ ናይ ኣምላኽ ሰብ እዩ። ስለዚ ኣባኻትኩም ማዕበል ኮይኑ ዝለዓል ዝተፈላለየ ነገራት፣ ኣሕዋተይ፣ ብስልጣን ኣምላኽ ክትሰግርዎ ኢኹም። ብስልጣን ኣምላኽ ክትሰግርዎ ኢኹም። ወዲ ኣምላኽ ኣብ ልዕሊ ኩሉ ጸብለል ክትብል ጸዊዑ። ሓንትስ ናይ ህይወት ለውጢ ጥራይ ይሃልውካ። ንከባቢኻ ክትገዝእ ናይ ህይወት ለውጢ። እታ ቃል እንድሕር ርኢናያ፣ ምዕራፍ 4 ጥቕሲ 36፣ ነቶም ህዝቢ ኣፋንዮም ድማ ንዕኡ ከምታ ዘለዋ ምስኣታቶም ብጃልባ ወሰድዎ። ካልኦት ጃላቡ ኸኣ ምስኡ ነበራ። ነበራ። ህቦብላን ብርቱዕ ንፋስን ድማ ኮነ፣ እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንምንታይ ናብተን ጃላቡ ዘይብለና? ምስኦም ጉዳይ የብሉን ኢለኩም እየ። ዘለዋ ብዙሓት ጃላቡ እየን። ማዕበል ተላዒሉላ ዘሎ ግን ንሓንቲ ጃልባ ክርስቶስ ወዲ ህያው ኣምላኽ ዘለዋ፣ እቲ ንቐንበር ጸልማት ክስዕር ስልጣን ዘለዎ፣ ንሱ ናብቲ ምድሪ እቲ ክሳገር ምስ ደለየ፣ ጸላኢ ማዕበል ኣላዒሉሉ። የሱስ ድማ ደቂሱ። ብድሕሪ ተናዊጾም፣ ሃዋርያት ተናዊጾም። ግዲ ዶ የብልካን? ክንዲ ክንጠፍእ ደሊና። ንዓይን ንዓኻትኩም ኣይኮነን ክርስቶስ ነቶም ዝጸዋዓና ግዲ ዘይህልዎ፣ ኣብ ዓለም ዘለዉ ከማን ግዲ ኣለዎ። ስጋብ እታ መወዳእታ ፍርዲ ግዲ ኣለዎ። የሱስ ክንጠፍእ ደሊና። ስሌና ዶ ግዲ የብልካን እዩ? ኩሉ ሓዲግና ስዒብናካ። ንምንታይ ንመከራ ኣሕሊፍካ ሃብካና? ማዕበል ንዓናን ንዓኻን ከጥፍኣና እዩ። የሱስ ተሲኡ። እምነትኩም እተሓደሰ ይኹን። ኣሜን። እምነትኩም ደኣ ኣበይ ኣላ? እምነትኩም ኣበይ ኣላ? እምነት ተትህልወና፣ መንፈሳዊ ክርስትና ማሕበር ኣምላኽ ኣብ ዘመን እዚ መንፈሳዊ እምነትን ርድኢትን ተትህልዋ፣ ዘለናዮ ዓንኬል ጸልማት ኣብ ትሕቲ ግዝኣትና ከነእትዎ ምኸኣልና ነይርና። ግን ቤተ ክርስቲያን፣ ምእመን፣ ኣገልገልቲ ናይ ህይወት ለውጢ ስጋብ ዘይገበሩ፣ ንከባቢኦም ክገዝኡ ስልጣን ዘይብሎም ኮይንና ንነብርን ንመላለስን ኣለና። የሱስ ተሲኡ፣ ኣህዶ፣ ገንሖ፣ ጸጥ በል። መን ኮይኑ? ባሕሪ ይእዘዝ፣ ማዕበላት ይእዘዝ፣ ነፋሳት ዝእዘዝ፣ ጸጥ ዘብል ወዲ ልዑል ኣምላኽ እስከ በሉ። ኣሜን። ወዲ ልዑል ኣምላኽ። የሱስ ምስ ተሳገረ እምበኣር፣ ብስልጣን ዝሓሰቦ ቀዳማይ መጻወድያ ናይ ጸላኢ ክርስቶስ ሰይርዎ። ወዲ ህያው ኣምላኽ ሰይሩ እንታይ ገበረ? ተሳገረ። ምስ ተሳገረ፣ እዚ ኣብ ትሕቲ ግዝኣቱ ኣንቢርዎ ዘሎ ሰብ፣ ናይ ጸልማት፣ ናይ ኣጋንንቲ ሓይሊ ተዓጢቑ ዘሎ ሰብ፣ ራስ ብራስ ኮይኑ። መን? እዚ ብኣጋንንቲ ሌጋውን ዝተታሕዘ ሰብን እቲ ቅቡእ ወዲ ኣምላኽ ክርስቶስን። ኣሜን። ራስ ብራስ። ፊልም ክሰርሑ ተራእዩኒ። እቲ ኩነት ኣብ ዳኛ ኣይበጽሑን፣ ኣብ ጀምሩ ኣይበጽሑን። የሱስ ካብ ማይ ወጺኡ ናብ ንቑጽ መሬት ምስ ረገጸ፣ ግዝኣቱ ክኸውን ጀሚሩ። ግዝኣት ጸልማት ዝነበረ ኣብ ትሕቲ ግዝኣት ጎይታ ክኸውን ጀሚሩ። ስለዚ ኣብ ግዝኣቱ መሰምጾ መቓውሕ ኣጽኒዑ ክሕዞ ዘይከኣለ ብብዙሕ ኣጋንንቲ ዝተታሕዘ ሰብ ክርስቶስ ምስ መጸ እንዳጎየ ከይዱ ተመርኪኹ። ንመን ተመርኪኹ? ንወዲ ኣምላኽ እስከ በሉ። ንወዲ ኣምላኽ እየ ዝምርከኽ በል። ንኻልእ ኣይምርከኽን እየ። ኣበደን። ንየሱስ ወዲ ኣምላኽ ጥራይ እየ ዝምርከኽ። ተመርኪኹ። ኣይተመርከኽናን ዲና? ከማይን ከማኻትኩምን ተመርኪኹ። ክርስቶስ ኣይበሎን። የሱስ ወዲ ህያው ኣምላኽ። ኣብ ዘይ ግዜኡ ዶ ከተጥፍኣና መጺኻ? ግዜ ኣለዎም እወ። ብዘይ ግዜኡ ዶ መጺኡ? እወ መጺኡ። እወ መጺኡ እስከ በሉ። ብግዜን ብዘይ ግዜን ክዓዪ እየ በሉ። ኣሜን። ግዜ ተጸብዮም፣ ዕድል ክህቦም፣ ገለ ዓመታት ክጸንሑ፣ ስጋ መወዳእታ ምጽኣት ጎይታ ክጸንሑ፣ ከምኡ ዝበሃል ነገር የለን። ክዓየ ኣምላኸይ ከኣ ምሳይ ኮይኑ ክዓዪ። ኣሜን። ክዓየ ኣምላኸይ ከኣ ምሳይ ኮይኑ ክዓዪ። እምበኣር ኣብዚ ቃል እዚ ደጊምና ከመሽና ክንረኦ ከለና፣ ግዝኣት ኩሉ ኣብ ትሕቲ ናይ ጸልማት እዚ ሓደ ሰብ ዝነበረ ግዝኣት ኩሉ ናብ ወዲ ኣምላኽ ተመሊሱ፣ ናብ የሱስ ተመሊሱ። ናብ የሱስ ምስ ተመልሰ ለመና ኣትዩ። መን? መቓውሕ ኣጽኒዑ ክሕዞ ዘይክእል ዝነበረ ሰብ። ኣኽራን ብምሉኡ ዝቋጻጸሮ ዝነበረ ሰብ። እንተይሉ ኢልዎስ ብምሉእ እቲ ህዝቢ ራዕ፣ ራዕ፣ ራዕ። ድምፂ ገይሩ እዩ፣ ነጎዳ ገይሩ እዩ ክሳይ ዝገብሮም ነይሩ። ትፈልጡ ዲኹም እዚ ነገር እዚ ኣጋንንታዊ ኣብ ምድርና ንሰምዖ ነርና ንብል ኢና ብዙሓት። ብምሸት ድምፂ ዝገብሩ ሰብ ኣለዉ። ኣብ ትሕቲ ግዝኣቱ ዘእትዎ ዝነበረ ናይ ጸልማት ሓይሊ ሕጂ ኣብ ትሕቲ ግዝኣት ጎይታ ክኣቱ ጀሚሩ። እንታይ ኢልዎ? ከምዚ ይብል፣ ንየሱስ ርሑቕ ከሎ ምስ ረኣዮ ጎዩ ሰገደሉ እሞ፣ "ኦ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣለኒ? ከይተሳቕየኒ ብኣምላኽ እምሕጽነካ ኣለኹ" እናበለ ብዓቢ ድምጺ ጨደረ። ምሳኻ እንታይ ኣለኒ? ጉዳየይ ምስ ናይ ጸልማት ገዛእቲ ሓይልታት እዩ በሉ። ጉዳየይ ምስ ናይ ኣምላኽ ሰብ ኣይኮነን። ሎሚ ክርስትና ተቐይሩ እዩ። እ? ተቐይሩ። ኣብ ክንዲ ኣብ ጸልማት ግዝኣት ዘለዉ ወንጌል ሰቢካ ምድሓን ኣበሲርካ እትተኽሎም፣ ሎሚ ካብ ሓንቲ ቤተ ክርስቲያን ሰሪቅካ ቤተ ክርስቲያንካ ከተብዝሕ ትጽዕር። እ? ጉዳየይ ምስ ኣይኮነን። ጉዳየይ ምስቲ ናይ ኣምላኽ ሰብ ኣይኮነን። ጉዳየይ ምስቲ ኣብ ጸልማት ዘሎ ሰብ እዩ። ንሱ እዩ። ኣሜን። ምሳኻ እንታይ ጉዳይ ኣለኒ ኢልዎ? ኣለዎ። ኣለዎ። የሱስ ዝመጸ እዚ ጉዳይ እዚ እዩ። ኣለዎ። ንሰይጣን እንታይ ክገብር? ሓንሳብን ንሓዋሩን ክስዕሮ። ጉዳይ ኣለዎ። መን እዩ ስምካ? መን እዩ ስምካ? እዋ፣ እዋ። እከለ ክስቶ፣ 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 10፣ 20፣ 30፣ 100፣ 150፣ 200፣ 300፣ 500፣ 1000፣ 1100፣ 1200፣ 1300፣ 1500፣ 1800፣ 1900፣ 2000 በጺሑ። ኣኽለካ እዩ። ኣኽለካ። 2000፣ ልዕሊ 2000 ዝኣክል ኣስማት ኣብ ሓደ ሰብ ክንድዚ ዝኣክል ሌጋውን እምበኣር ኢኹም። ኦ። ንምንታይ እዚ ኢልካ ተልኩምኒ? ናብ ሓሰማታት ኣቢልና ክንኣቱ ኢሎሞ። ናብኡ ምስ ፈቐደሎም ክንደይ ነበራ ይብለና? 2000። ናብ ውሽጢ ባሕሪ ኣተዋ። ስለዚ ሓደ ናብ ሓንቲ ደይ ኣትዩ፣ ኣነ ዕጽፍታት እየ ዝብሎ። ስለዚ ኣብዚ ሰብ እዚ 2000 ሒዙ እንድሕር ከይዱ ኮይኑ፣ ኣስታት 2000 ነበራ ይብለና። ስለዚ ኣስታት 2000 እንድሕር ኮይነን፣ ካብኡ ዝበዝሑ ከዓ ነይሮም ክኾኑ ይኽእሉ እዮም። ብዕጽፍታት ናብ ሓንቲ ኣትዮም ከይዶም ጠፊኦም ኣለዉ። ግዝኣት ኣብ መን ኮይኑ? ግዝኣቱ ኣብ መን ኮይኑ? ምኽንያቱ ክልምንዎ ከለዉ ብዙሓት ኢና እሞ ስመይ ሌጌዎን እዩ በሎም። ካብታ ሃገር ከየውፅኦም ብዙሕ ለመንዎ። ስለምንታይ? ናይ ግዝኣቱ ቦታ እዩ እቲ ቦታ እቲ። ክወፁ ይደልዩ እዮም። ተለማሚዶም እዮም። ኣብ ሓደ ሰብ ምስ ሓደሩ ክወፁ ኣይደልዩን እዮም። ብፍላይ ብብዙሕ ኪዳን ዝኣተወ ሰብ ተኾይኑ። ኪዳን ኣለኒ እዮም ዝብሉኻ። ኪዳን ኣለኒ። ስለዚ ካብዛ ከተማ፣ ካብዛ ምድሪ ከውፅኦም ኣይደለዩን። ለሚኖም። ድሕሪ እዚ የሱስ ከኣ ብንግኡ ፈቐደሎም፣ እቶም ርኹሳት መናፍስቲ ወጺኦም ናብተን ሓሰማታት ኣተዉ። እቲ መጓሰ ኸኣ ካብቲ ጸድፊ ናብ ባሕሪ ጸደፈ፣ ኣስታት 2000 ኣቢለን ነበራ ይብለና። ኣስታት ክንደይ? 2000 ኣቢለን ነበራ። ኣየኖት? እዘን ሓሰማታት። ስለዚ የሱስ ክርስቶስ ነዚ ቦታ እዚ ኣብ ትሕቲ ቁጽጽር ናይ ኣምላኽ ገይርዎ፣ ኣብ ትሕቲ ግዝኣቱ ገይርዎ። ውጻልና ኢሎም ወጺኡ። እም? ካብ ወሰን ምድሮም ከልግሰሎም ከኣ ለመንዎ። ለመንዎ፣ በቃ፣ በጃኻ ኣውጻልና፣ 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 ኣውጻልና። እንታይ ዓይነት ኢና ንርኢ ዘለና? እስኻ ከምዚ ጌርካ ንምሉእ ህዝቢ ዘርዕድ ከባቢና ገዚኡ ዝነበረ ንብዙሕ ዓመታት ሓፃዊኑ እኳ ክሕዞ ዘይከኣለ መፂኻ ከምዚ ካብ ገበርካ፣ ወይ ፅባሕ ንጎ ገለ ክተምፃልና ኢኻ፣ ንዓ ኣውፃልና ኢሎም። እዚ ሰብ እዚ እንታይ ገይሩ? ናብ ልቡ ምስ ተመልሰ፣ ምድሓን ምስ ረኸበ፣ ምስ ተለወጠ እንታይ ገይሩ? ናይ ህይወት ለውጢ። ኣብ 10 ከተማ ከይዱ ወንጌል ሰበኸ ይብለና። እንታይ እዩ ሰቢኹ? የሱስ ክርስቶስ መድሓኒ። ኣሜን። ካልእ ይፈልጥ። የሱስ ክርስቶስ እቲ ንዓይ ካብ ብዙሕ ናይ ጸልማት ሓይልታት ሓራ ዝገበኒ ክርስቶስ ንሱ መድሓኒ እዩ። ኣሜን። እሱ ናይ ህይወትኩምን ናይ ህይወተይን መድሓኒ እዩ። እሞ ካብ ግዝኣት ጸልማት የሱስ ክርስቶስ ምስ ኣውጻና እንታይ ንገብር ኣለና? ንገዝእ ዶ? እዚ ወዲ ኣምላኽ ዝብል እንሪኦ ዘለና ናትና ሽም እዩ። ምኽንያቱ ብወዲ ኣምላኽ ይስዕርዎ። እዚ ማለት ብሰብ ይስዕርዎ፣ በቲ ማንነት ሰብ ይስዕርዎ የሱስ። በቲ ማንነት ክርስቶስ ከይትርእይዎ፣ ብማንነት ክርስቶስ እቲ መለኮታዊ ናይ ኣቦ ህልውና ዘለዎ ቅቡእ ወዲ ኣምላኽ ከማይን ከማኻትኩምን ልኡኽ ህልውና ናይ እግዚኣብሔር ወይ ሓይሊ ኣምላኽ ዝዕጠቕ ፍጹም ሰብ ከኣ ብኹሉ እንትንኡ ብሓጢኣት ዘይተተንከፈ ዘይተበላሸወ ንኣምላኽ ብቑዕ ኮይኑ ዘዳለወ እዩ። ስለዚ እዚ ፍጹም ሰብ እንብሎ ዘለና ወይ ከዓ ወዲ ኣምላኽ እንብሎ ዘለና እምበኣር ነዚ ግዝኣት ጸልማት ዝነበረ ሓራ ኣውፂኡ ኣብ ትሕቲ ግዝኣቱ ገይርዎ። ንሕና ኸዓ ደቂ ኣምላኽ ኢና። ደቂ ኣምላኽ እንዲና። ከባቢና ንገዝእ ዶ? ከይንገዝእ ዝገብረና እንታይ እዩ? ናይ ህይወት ለውጢ የብልና። ናይ ህይወት ለውጢ የብልና። የለን። ናይ ህይወት ለውጢ ብጣዕሚ የድልየና። ከባቢኻ ክትገዝእ ለውጢ የድልየካ። ኣጠቓሊለ ኣብ ክልተ ነገር ክፈልየ እንድሕር ኮይነ፣ ህይወት ንኣህዛብ ይማርኽ ዶ? ህይወት ናተይ፣ ህይወት ፍረዝግስ ንኣህዛብ ይማርኽ ድየ? ንከባቢና መንፈሳዊ ጸቕጢ ንገብር ዶ? ከባቢና መንፈሳዊ ጸቕጢ ንገብር? ስለምንታይ እንድሕር ክንብል ኮይንና ኢለኩም እየ። መንፈሳዊ ለውጢ ምስ መንፈሳዊ ሓይሊ ዝምድና እዩ ዘለዎ። መንፈሳዊ ለውጢ ከይገበርካ ሓይሊ ኣምላኽ ክትዕጠቕ ኣይትኽእልን ኢኻ። እሞ ኸመይ መንፈሳዊ ሓይሊ ክገብር እንድሕር ኮይነ፣ እዚ ዝረአ ዘሎ እሱ ድየ ክገብር ዘለኒ? እሱ ደኣ ኣምላኽ እባ እንተኢልዎ ንስኻ ከይበልካ ክገብር ይኽእል እዩ። መንፈሳዊ ለውጢ ካብ ኣምላኽ እንድሕር ኮይኑ ብዙሕ ኣርዑት ትሰብር ኢኻ። ንኣብነት ሓደ ኣብነት ክበኩም፣ ኣብ ህይወቱ መንፈሳዊ ሓይሊ ሃልይዎ ይገዝእ እዩ ዘብለኒ ነገር ምስዚ ትምህርተይ ቅጅል ዝበለኒ ኣገልጋሊ ስለ ዘሎ ኣብ ኢትዮጵያ ኣገልጋሊ ኩላትኩም ትፈልጥዎ ትኾኑ ኢኹም፣ ዮናታን። እዚ ኣገልጋሊ እዚ ኣብ ናይ ጸልማት ሓይልታት ግዝኣት ኣለዎ። ግዝኣት ማለት ሕብረት ምብዛሕ ማለት ኣይኮነን። ኣስተውዕሉ። ሕብረት እሞ ኸዓ ቤተ ክርስቲያን ኤርትራ ተበጻሕና ዋላ 1000 ኢና። እዚ ግዝኣት ኣይኮነን። ምስ ናይ ጸለምቲ ጸዓዱ ኢትዮጵያ ሕብረታት ርኢና ስጋብ 1 ሚልዮን ክበጽሕ ዝኽእል ሕብረታት እዩ ዘለዎ። ናትና ሕብረት ኣይኮነን። ብምንታይ ክንልክዖ ደልየ ንምባል እየ። ሕብረት ማለት ንኸባቢኻ ብስልጣን ኣምላኽ ክትገዝእ ከለኻ፣ እዚ ኣገልጋሊ እዚ ንኸባቢኡ ብስልጣን ኣምላኽ ገዚእዎ እዩ ዝነብር ዘሎ። ረእይዎ። እቶም ዘምጽኦም መንእሰያት፣ መንእሰያት እዮም። ኣምላኽ ብግዜ ንእስነትና ክነገልግሎ ይደሊ። እዞም መንእሰያት እዚኣቶም ከኣ ኣዝዮም ኣሸገርቲ እዮም ንሓንቲ ሃገር፣ ወይ ከኣ ኣዝዮም ጠቐምቲ እዮም ንሓንቲ ሃገር፣ ወይ ከኣ ንሕብረተሰብ። እዚ ኣገልጋሊ እዚ ካብ ቤተ ክርስቲያን ምድሓን ዝረኸቡ ኣይኮነን ዝእክቦም ዘሎ። እዚ ኣገልጋሊ እዚ ኣገልጋሊ ክስቶ እዩ፣ የዕብዩ ናብ ኣገልግሎት መሰብጽሒ ንዓ ሓግዘኒ ኢሉ ዝኣከቦን ዝመለመሎን ኣይኮነን። እዚ ኣገልጋሊ እዚ ኣብ ድራግ፣ ኣብ መስተ፣ ኣብ ምንዝርና፣ ኣብ ሓጢኣት፣ ኣብ ዝተፈላለየ ናይ ጸልማት ግዝኣታት ይነብሩ። ግዳም ሓደር ይኾኑ። መሰቦም መሰደዮም ስኒት ዘይብሎም። ቅተል እምበር ህይወት ዝበሃል ነገር ዘይብሎም። ክንደይ? ሓደ፣ ክንደይ? ክልተ ኣይኮነን እስከ ወለታት። ክንደይ በጺሑ? ይብዝሓልና። ኣቦ ብዙሓት ኩን። ባርኽዎ። ብግዝኣት ጸልማት ብስልጣን ኣምላኽ ስለ ዝተቖጻጸሮ፣ ብዙሓት ኣዴታት፣ ብዙሓት ስድራ ቤታት ብለውጢ ናይ ውሉደን ናብ ምድሓን መጽየን። ኣምላኽ ይኽበር። እዚ እዩ ግዝኣት። መንፈሳዊ ለውጢ እዚ እዩ። ከምዚ ዝብል ሰሚዐ ኣለኹ፣ እግዚኣብሔር ናተይ ዝሃበኒ ራእይ ሰሪቕኒ ገለ። ጸጋ ኣይስረቕን እዩ። ኣይስረቕን። ጸጋ ኣባይ እንድሕር ኣሎ፣ ማንም ሰብ ክወስዶ ኣይክእልን እዩ። እቲ ናተይ ናተይ እዩ። ጥራይ ናይ ህይወት ለውጢ ይሃልወኒ። ስለዚ ናይ ህይወት ለውጢ ሃልይዎ፣ ጸጋ ኣምላኽ ኣብኡ ተገሊጹ፣ ብስልጣን ከኣ ይዓዪ ኣሎ። ፈሪዶ ወፈረ። ኣጀማምርኡ ከመይ? ክርኢ ኣበይ ክበጽሕ ኢሎሞ ክኾኑ ይኽእሉ፣ ምስክርነቱ ስለ ዘሎ። ግን እንታይ ኮይኑ? ኣቦ ብዙሓት ኮይኑ። ይቐጽል። ኣቦ ብዙሓት ኩን። ውረስ ኣብ ዘለኻዮ ቦታ። ከምኡ ኣብ ዘለኹሞ ውረሱ፣ ኣቦ ብዙሓት ኩኑ። እምበኣር፣ ኣምላኽ ኣብ ህይወትካ መንፈሳዊ ለውጢ ከተምጽእ ምስ ጀመርካ፣ ክትገዝእ እዩ ይገብረካ። ባዕላቶም ይመጹኻ። ከባቢኻ ትገዝእ ይመጹኻ። ባዕላቶም እዮም ዝመጽዎ። ኣብ ናቱ ቻነል ተመዝገቡ ዝብል ሰሚዐ ርእየ። መን ይምሃሩ? መን ይምዝገቡ? ግዳም ሓደር እዮም ብምሉኦም ዝምዝገቡ። ግዳም ሓደር። ንስኻ ኸኣ ኬድካ ወንጌል ክትሰብኽ ውዒልካ፣ ሓደ ነገር ጌርካ፣ ወይከ። ንምንታይ? ሓይልና ተበሊዑ። ሓይልና ተበሊዑ። በዓል ሰብ መንፈሳዊ ለውጢ ምስ ዝህልዎ ከባቢኡ ክገዝእ ይጅምር። እዮብ፣ እመላለሰኒ ኣሎ እዚ ቃል እዚ። እዮብ መንፈሳዊ ለውጢ ኣብ ህይወቱ ገይሩ፣ ተነቢዩ፣ ኣገልጊሉ፣ የሱስ መድሓኒ ኢሉ፣ ወይ ንኣምላኸ ከምዚ ኣይበለን፣ ኣየገልገለን፣ ኣየሰበኸን። መጽሓፍ ቅዱስ ክዛረበና ከሎ፣ ጻድቕ፣ ኣቦ ድኻታት፣ ኣቦ ዘኽታማት፣ ቅኑዕ፣ ቅኑዕ። ምዕራፍ 29 ኩሉ ግዜ ዝደጋግሞ። ክሓልፍ ከሎ ግና፣ ኩሎም ሰግዱሉ፣ ኩሎም ይሕብኡ። መን? መኳንንቲ፣ ነገስታት፣ ሽማግለታት፣ መንእሰያት። ስለምንታይ? እዮብ መጺኡ፣ እዮብ መጺኡ። እንታይ ስለ ዝገበረ እዮብ? ናይ ህይወት ለውጢ ዘለዎ ሰብ እዩ። ምስቶም ዝሓምዩ ኣይሓምን። ምስቶም ሕማቕ ዝገብሩ ኣይገብርን። ምስቶም ክፋእ ዝገብሩ ኣይገብርን። ገሊኦም እኳ ዝሓምይዎ ሰባት ነይሮም ክኾኑ ይኽእሉ እዮም። ኣታ ሕጂ ካብ መጺእሲ፣ ትም ኢሉ በቃ ካብ ሰቡ ዝተፈልየ ህይወት ክነብር ይደሊ። እንታይ እዩ እዚ? ዝብልዎ ሰባት ኣለዉ። ምኽንያቱ ሰብ ኩሉ ግዜ በይኑ ናይ ምጉርምራምን ናይ ምዝርራብን ባህሊ ኣለዎ። ኣምላኽ ምሕረት ይግበረልና። ነቲ ጽቡቕ ጽቡቕ ኢሉ ይቅበሎን እዩ። ትም ኢሉ እዚ ኸኣ ገለ ክንዲ ዝውዕል። ትም ኢለ ኣይኮንኩን በሎ። ትም ኢለ ኣይኮንኩን። ኣምላኸይ ዝበሎ ክገብሮ ተጸዊዐ እዩ። እቲ ናይ ኣምላኽ ቅኑዕ ዝኾነ ነገር ክንገብር ተጸዊዕና። እዮብ ትም ኢሉ ድዩ ዝገብር ዘሎ? ምኽንያቱ እዚ ነገር እዚ ምስ ወረዶ፣ እቶም ፈተውቱ ዝበሃሉ ካብ ርሑቕ ምስ መጹ፣ ምናልባት ምስቲ ዝወረዶ ክኸውን ይኽእል፣ ሰብ ዝዘርኦ እዩ ዝዓጽድ እንዳበሉ ኣሽሙር ክወቕዕዎ ጀሚሮም እዮም። ምስቲ ዘጋጠመ ክኸውን ይኽእል። ግን ሰብ ናይ ምባል ተኽእሎ ስለ ዘለዎ እዩ። ግን ሓደ ነገር የድልየና፣ ናይ ህይወት ለውጢ እስከ በሉ። ናይ ህይወት ለውጢ ከባቢኻ ክትገዝእ ይገብረካ። ስለዚ ኣብ ኩሉ ዘመንና ብዕረፍትን ብግዝኣትን ብናይ ኣምላኽ ሓይልን ክንመላለስን ክንነብር፣ ናይ ህይወት ለውጢ ምስ እንገብር፣ ኣምላኽ ከኣ ኣብ ኩሉ ዘመንና ናይ ዕረፍቲ ዘመን፣ ናይ ምውራስ ዘመንን ክገብረልና እዩ። እግዚኣብሔር ይባርኩም። ተባረኹ ንበረኸትኩም።